ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 18 ግንቦት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ኣስማጥ ንዝሰላሰል ዘሎ ወፈራታት ልምዓት ተዓዚቡ። ኣብ ኣታይን ኣግማይትን ዝወሃብ ዘሎ ሞያዊ ስልጠናታት ዝምስገን ውጽኢት ተረኺብዎ። ጽሬት ከተማ ኣቑርደት ቆላሕታ ክግበረሉ ነበርቲ ሓቲቶም። ኣብ ሪፖብሊክ ደቡብ ሱዳን ባርዕ መሮር ሰብኣውን ንዋታውን ክሳራታት ኣውሪዱ። ኢራን ዝዓበየ ጸጥታዊ ስግኣት ማእከላይ ምብራቕ ምዃና ኣሜሪካ ገሊጻ። ህንድን ፈረንሳን ዓመታዊ ልምምድ ሓይሊ ባሕሪ የካይዳ ኣለዋ። ኣብ ዝርዝራቱ፣ ኣመሓዳሪ ዞባ ዓንሰባ ኣቶ ዓሊ መሓሙድ ብ5 ግንቦት ንሃውሽ፣ ሮታ፣ ኤራን ኣስነዳን ንዘራኽብ ኣብ መስርሕ ህንጸት ዝርከብ 35 ኪሎ ሜተር ሓድሽ ጽርግያ ተዓዚቡ። ኣቶ ዓሊ ነቲ ብልዑል ወኒ ዝሳለጥ ዘሎ ዕማም ድሕሪ ምዕዛብ፣ ምምሕዳር ዞባ ነቲ ስራሕ ንምቅልጣፍ ጻዕርታቱ ከዛይድ ምዃኑ ገሊጹ። ኣብዚ ብምትሕብባር ህዝብን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ዝትግበር ዘሎ ዕማም ዛጊት 15 ኪሎ ሜተር ከም እተጸርገ፣ ዝተረፈ ሓያልን ጽንኩርን ብምዃኑ ድማ ናይ ማሽነሪ ደገፍ ከም ዘድሊ ነቲ ስራሕ ኣብ ምውህሃድ ዝርከቡ ገሊጾም። ብኻልእ ወገን ኣብ ንኡስ ዞባ ኣስማጥ ምምሕዳራት ከባቢ ኣስነዳን ሮታን ብኮፕ ዝተመርሐ ሰፊሕ መደባት ምዕቃብ ማይን ሓመድን ይሰላሰል ኣሎ። እዚ መሬት ብምርጋእ ምንጭታት ዝስተ ማይ ንምስሳን፣ መስመራት መጓዓዝያ ንምጽጋንን ካብ ምብልሻው ንምክልኻልን ዝዓለመ ወፈራታት ህዝቢ ኣብ ሰሙን ሓሙሽተ መዓልታት እናወፈረ የካይዶ ከም ዘሎ ወኪል ኤረና ሓቢሩ። ኣብ ርሑቕ ከባቢታት መሰረታዊ ማሕበራዊ ኣገልግሎታት ንምውዳድ ከምኡውን መንእሰያት ብኣካዳሚውን ሞያን ንኽስጉሙ ሓያል ጻዕርታት ይካየድ ኣሎ። ኣብ ኣታይን ኣግማይትን ዝወሃብ ዘሎ ሞያዊ ስልጠናታት ድማ ኣካል ናቱ ኮይኑ ዝምስገን ውጽኢት ተረኺቡ ኣሎ። ወኪል ኤረና ሓጂ ሜጀር ዘዳለዎ ጸብጻብ ኣሎ፣ ሙሴ ቦኽረጼን ከቕርቦ እዩ። ሚኒስትሪ ትምህርቲ ኣብ ምምሕዳራት ከባቢ ኣታይን ኣግማይትን ንኡስ ዞባ ከርከበት ዘዋደዶ ናይ ኣካዳምን መባእታዊ ሞያ ስልጠናን ኣብ ህይወቶምን ምዕባለ ከባቢኦምን እወታዊ ለውጢ የምጽእ ከም ዘሎ ነበርቲ ሓቢሮም። ንሰልጠንቲ ንወርሒ 600 ናቕፋ እናተኸፍለ ኣብ ፈለማ ናይዚ ዓመት ኣብ ዝጀመረ መባእታዊ ሞያ ስልጠና ድሮ 110 ደቂ ኣንስትዮ ብኢደ ስርሓት ከምኡ እውን ውጽኢት ላኻን ዕንቁን ዘጠቓለለ ናይ ሰለስተ ኣዋርሕ ስልጠና ክዛዝማ እንከለዋ፣ ደቂ ተባዕትዮ ድማ ብሕርሻን ህንጻን ናይ ሽዱሽተ ኣዋርሕ ስልጠና ይከታተሉ ከም ዘለዉ ክፍለጥ ተኻኢሉ ኣሎ። ኣባል ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኢንጂነር ካሕሳይ ተስፋይ ንኤሪና ኣብ ዝሃቦ ሓበሬታ፣ ኣብቲ ኣውራ ኣብ ልምዓት ጀራዲን ዘተኮረ ስልጠና ቁጽሪ ሰልጠንቲ ብ50 ጀሚሩ 120 ከም ዝበጽሐን ብተገዳስነት ይከታተልዎ ከም ዘለውን ኣብሪሁ። ናይ ህንጻ ትምህርቲ ዝህብ ዘሎ መምህር ሚካኤል ዘካርያስ ብወገኑ፣ 61 ደቂ እቲ ከባቢ ናይ ሓሙሽተ ወርሒ ስልጠና ዛዚሞም ንመመረቕታ ተቓሪቦም ምህላዎምን ብምሕባር፣ ተወሳኺ ናውቲ ህንጻ ክማልኣሎም ተላብዩ። ሰልጠንቲ ድማ ስለቲ ዝተኸፍለሎም ዕድል ብምምስጋን፣ ከምዚ ዓይነት ዕድላት ክሰፍሕን በብደረጅኡ ክምዕብልን ተላብዮም። ጽሬት ከባቢ ዘይምውሓስ ኣብ ጥዕና ዘኸትሎ ሳዕቤን ቀሊል ኣይኮነን። ነዚ ብምግንዛብ ኣብ ኩሉ ከባቢታት ዕቱብ ቆላሕታ ተዋሂብዎ ይስራሓሉ እኳ እንተኾነ፣ ሓሓሊፉ ግን ድኻማት ይረአ ኣሎ። ንኩነታት ጽሬት ከተማ ኣቑርደት ብዝምልከት ወኪል ኤረና ኣካል መብራህቱ ንዝምልከቶም ኣካላት ኣዘራሪቡ ንዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ከተማ ኣቑርደት ደረቕን ፈሳስን ርስሓት ዝውገነሉ ፍሉጥ ቦታ ስለ ዘየለ፣ እዚ ድማ ነታ ከተማ ንርስሓት ኣቃሊዕዋ ስለ ዘሎ፣ ዝምልከቶ ኣካል ቆላሕታ ክገብረሉ ነበርቲ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሰኣን መእከቢ ምዝርጋሕ ጓሓፋት ኣብ ከባቢ ህዝቢ ዝነብረሉ፣ ምንጪ ዝስተ ማይን ኣብ ሕርሻዊ መዓላ ዝውዕልን ኣከባብን ይድርበ ስለ ዘሎ፣ ንጥዕና ነበርትን ጽባቐ እታ ከተማን ኣሰካፊ ኮይኑ ከም ዘሎ ሓቢሮም። ጽሬት ናይ ከባብን ናይ ትበልዖን ትሰትዮን እንተዘይሃልዩ ጥዕና የለን መሰረቱ ማለት እዩ። ጥዕና እንተዘየለ ከኣ ድሕሪኡ ዝስዕብ ሞት እዩ። ብዝተፈላለየ መንገዲ ጽሬት ከተማ ክጸሪ እዩ ዘለዎ። ምስኡ ከኣ ብሓፈሽኡ ኩሉ እቲ ከባቢ ክጸሪ እዩ ዘለዎ። ጽሬት ምስ ሓለኻ፣ ጽሬት ምስ ኣጽረኻ ከኣ ጥዕናኻ ውሑስ ይኸውን። ንሕና ንሕክምና እነዚኦም ልምዓት ከተማ ኣቑርደት ሓቢርናዮም ኢና። እዚ ጋሕፍ እዚ ዝጋሕፍ ዘሎ ኣርሕቆና ኢልናዮም ኢና። ኣብዮምና መግሓፍ ንዳረበሉ ኣብ ግብሪ ኣይውዕል። ኣብ ከባቢ ሩባ ባርካ ዝርከብ ዘሎ ጓሓፋት ኣዝዩ፣ ኣዝዩ ማለት ዳርጋ ናይ ሙሉእ ከተማ ኣቑርደት ናብኡ ገጹ ተጓሒፉ እንተበልካ ዝተጋነነ ኣይኮነን። ብፍላይ ኣብዚ ገምገም ሩባ ባርካ ዘሎ ጓሓፋት ሕጂ ምስዚ ናይ ኣፊምቦል ዘሎ ዲጋ ተሰሪሑ ዘሎ ተኣኪቡ ምጽባሕ ንግሆ ናብኡ ገጹ ስለ ዝኾነ ምምሕዳር ብዓቢኡ ርእሱ እዩ። ምምሕዳር ከኣ ነዚ ሒዙ ክገብር ከም ዝኾነ ኣብ ትሕቲኡ ዘለዉ መሳርሕቲ ኣካላት ኣለዉ፣ ተወሃሂዶም ንመን እንታይ ግን እቲ ቀንዲ ሓላፍነት ነዚ ክስከም ዝኽእል ኣነ ብወገነይ ምምሕዳር ኮይኑ ይስምዓኒ። ህዝቢ ሰሙናዊ ወፈራታት ጽሬት የካይድ እኳ እንተኾነ፣ ጓሓፍ ዘመላልሳ ተሽከርከርቲ ዘይምህላወን፣ ህዝባዊ ዓይኒ ምድሪ እታ ከተማ ካብ ስራሕ ወጻኢ ኮይኑ ብምህላዉ፣ መሕረዲ ስጋ እውን ኣብ ውሽጢ ህዝቢ ዝነብረሉ ብምድኳኑ፣ ኩሉ ተደማሚሩ ነቲ ጸገማት ከም ዘብኣሶ ኣረዲኦም። ሜዲካል ዳይሬክተር ሆስፒታል ኣቑርደት ዶክተር ወልዱ ዮውሃንስ ኣብ ዝሃቦ መብርሂ፣ እቲ ተርእዮ ነዊሕ ዝገበረ ምዃኑን ብወገኖም ዓቕሞም ዘፍቅዶ ጎስጓሳት ከም ዘካይዱን ጠቒሱ፣ ምምሕዳር እቲ ንኡስ ዞባ ንጸጋታት ህዝቢ ኣወሃሂዱ ነቲ ሽግር መሰረታዊ ፍታሕ ከናድየሉ ብተደጋጋሚ ዘቕረብዎ ሕቶ ግብራዊ ምላሽ ከም ዘይረኸበ ገሊጹ። ናይ ህዝቢ ንቕሓት ቀዳምነት ስለ ዝኾነ፣ ህዝቢ ነቒሑ ከመይ ኣገባብ እዩ ክሕዞ ዘለዎ ኣብ ዝብል ሕጂ ዝያዳ ክነትኩረሉ ደልየ ዘለኹ ኣብዚ ማለት እዩ። ምኽንያቱ ጓሓፍ ህዝቢ እንድሕር ዘየቢልካ፣ ጸሪግካዮ ጽባሕ ስለ ዝምለስ ህዝቢ ኣረኣእያ ምቕያር እቲ ዝዓበየ ስርሓ ማለት እዩ። ገለ ገለ ግን ኣብቲ ህዝቢ ሞቢላይዝ ጌርካ ወይ ድማ ህዝቢ ኣወሃሂድካ ብዙሕ ስራሓት ምዕያይ ከኣኒ ካብቲ ቀንዲ ስርሓ እዩ ማለት እዩ። ዝበዝሐ ደረቕን ፈሳስን ጓሓፍ ከተማ ኣቑርደት ናብ ሩባ ባርካ ይጓሓፍ ከም ዘሎ ወኪል ኤሪና ኣረጋጊጹ። ኣብ ንኡስ ዞባ ዓዲ ዃላ ነበርቲ ዓድታት ዓዲ ጸጓር፣ ዳምባ ምጭ፣ ዓዲ ክንዝናብን ዓዲ መርዒትን ብዝናብ ክራማት ተበላሽዩ ንተሽከርከርቲ ኣሸጋሪ ኮይኑ ዝጸንሐ 6 ኪሎ ሜተር ዝንውሓቱ ጽርግያ ብወፈራ ጸጊኖም። እቲ ማእቶት ጉልበትን ገንዘብን ነበርትን ተወለድትን ብምውሃድ ይትግበር ከም ዘሎ ዝሓበረ ኣመሓዳሪ ምምሕዳር ከባቢ ዳምባ ምጭ ኣቶ ተስፋይ በርሀ፣ ኣብ ሸኻ መሪር ዝተባህለ ቦታ ዝነበረ መስገር ውሕጅ ብዝሓሸ ተሰሪሑ ከም ዘሎ ገሊጹ። ተሳተፍቲ ብግዲኦም፣ ምስ ምጅማር ክራማት እቲ መስመር መሊሱ ከይበላሾ ቀጻሊ ወፈራታት ክውደብ ብምዝኽኻር፣ ኩባንያ ሓራት ንጸገሞም ፍታሕ ዘምጽእ መስመር ክምድበሎም ሓቲቶም። ሓንቲ ካብ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ዝኾነት ምምሕዳር ከባቢ ዳምባ ምጭ፣ ካብ ከተማ ዓዲ ዃላ ኣስታት 6 ኪሎ ሜተር ንሸነኽ ምብራቕ ርሒቓ ትርከብ። ነበርቲ ምምሕዳር ከባቢ መንጉላ ንኡስ ዞባ ጎልጅ ዘለዎም ሽግር ጽሩይ ዝስተ ማይ ንምፍታሕ ኣብ ዝውሰድ ተበግሶ ካብኦም ዝሕተት ከማልኡ ቅሩባት ምዃኖም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብሰንኪ እቲ ሽግር ዕድሚኦም ንትምህርቲ ዝኣኸለ ቆልዑ ግዜኦም ኣብ ምጉራት ማይ የሕልፍዎ ስለ ዘለዉ ቆላሕታ ክግበረሎም ኣተሓሳሲቦም። ኣካያዲ ስራሕ ናይቲ ምምሕዳር ከባቢ ኣቶ ሃብተማርያም በረኸትኣብ፣ ነበርቲ ኣብ ዝሓሸ ቦታ ተጠርኒፎም ተረባሕቲ መሰረታዊ ማሕበራዊ ኣገልግሎታት ክኾኑ በቒዖም እኳ እንተነበሩ፣ ብሰንኪ እቲ ኣብ መዐደሊ ማይ ዘጋጠመ ብልሽት ኣገልግሎት ማይ ብምቁራጹ፣ ንምምሕዳራዊ መዳይ እውን ብኣሉታ ይጸልዎ ከም ዘሎ ኣረዲኡ። ነበርቲ ብወገኖም፣ ብሰንኪ እቲ ኣጋጢምዎም ዘሎ ሽግር ጽሩይ ዝስተ ማይ፣ ርሑቕ ተጓዒዞም ጽሬቱ ዘይተሓለወ ማይ ክሰትዩ ተገዲዶም ከም ዘለዉ ብምጥቃስ፣ ብፍላይ ንተምሃሮ ካብ ትምህርቶም ኣሰናኺልዎም ከም ዘሎ ገሊጾም። ኣስታት 1500 ስድራ ቤታት ዝነብራላ ምምሕዳር ከባቢ መንጉላ፣ ሓንቲ ካብ 16 ምምሕዳራት ከባቢ ንኡስ ዞባ ጎልጅ ኮይና፣ ካብ ጎልጅ 40 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ትርከብ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ኣብ ሪፖብሊክ ደቡብ ሱዳን ብዝተኸስተ ባርዕ መሮር ከቢድ ሰብኣውን ንዋታውን ክሳራታት ወሪዱ። በቲ ኣብ ዞባ ባሓር ኤል ቓዛል ዘጋጠመ ዛጊት ጠንቁ ዘይተነጸረ ሓደጋ ብውሕዱ 33 ሰባት ከም ዝሞቱ ዝሓበሩ ሰብ መዚ ናይታ ሃገር፣ ልዕሊ 60 ሰባት ብኸቢድ ቆሲሎም ብምህላዎም ቁጽሪ ሙታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ባርዕ ኣርባዕተ ዓድታት ብኣሉታ ከም እተጸልዋን ብውሕዱ 140 ኣባይቲ ከም እተቓጸለን እቶም ሰብ ስልጣን ኣፍሊጦም። ልዕሊ 10,000 ጥሪት በቲ ባርዕ ከም ዝነደዳ ዝጠቅስ መንግስቲ ደቡብ ሱዳን፣ ኣብ ልዕሊ ከባቢ እውን ከቢድ ዕንወት ከም ዝወረደ ሓቢሩ። ጠንቂ ናይቲ ባርዕ ንምፍላጥ መርመራ ይካየድ ከም ዘሎ ሰብ መዚ ናይታ ሃገር ገሊጾም ኣለዉ። ኢራን ዝዓበየ ጸጥታዊ ስግኣት ዞባ ማእከላይ ምብራቕ ኮይና ምዃና ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ገሊጹ። ሚስተር ፖምፒዮ ነዚ ዝሓበረ ብ7 ግንቦት ኣብ ዒራቕ ኣቐዲሙ ዘይተሓበረ ምብጻሕ ብምፍጻም ምስ ሰበ ስልጣን ናይታ ሃገር ኣብ ዘካየዶ ርክብ እዩ። ኣሜሪካ ኣብ ዒራቕ ዓስኪሩ ኣብ ልዕሊ ዘሎ ሰራዊታ ክስዕብ ንዝኽእል ስግኣት ብምግታእ ኣድላዪ ስጉምትታት ከም እትወስድ ዝጠቐሰ ሚስተር ፖምፒዮ፣ ምትሕብባር መንግስቲ ዒራቕ ኣገዳሲ ምዃኑ ኣረዲኡ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ጸቕጢ ንምፍጣር ኣብ ሳልስቲ እዚ ናብቲ ዞባ ነፈርቲ ትስከም ዓባይ መርከብ ከም ዝለኣኸ ኣይርሳዕን። ይኹን እምበር፣ ኣሜሪካ ኣብ ዞባ ማእከላይ ምብራቕ እትገብሮ ወተሃደራዊ ንጥፈታት ዝምድናኣ ምስ ኢራን ብምሕርፋፍ ንጸጥታ ናይቲ ዞባ ከጋድድ ከም ዝኽእል ተንተንቲ ይእምቱ። ኣሜሪካ ንቁጠባ ኢራን፣ ብቐንዱ ድማ ንጽላት ነዳዲ ናይታ ሃገር ዕላማ ዝገበረ ተደጋጋሚ እገዳታት ተጽንዕ ከም ዘላ ይግለጽ። እዚ ከምዚ ኢሉ እንከሎ፣ ቻይና ኣብ ልዕሊ ኢራን ንዝግበር ዘሎ ኩለ መዳያዊ ጸቕጥታት ከም እትቃወሞ ብ7 ግንቦት ኣብ ዘውጽኣቶ መግለጺ ሓቢራ። ህንድን ፈረንሳን ዓመታዊ ልምምድ ሓይሊ ባሕሪ ትማሊ 7 ግንቦት ጀሚረን። ኣብዚ ኣብ ምዕራባዊ ማያት ህንዲ ዝካየድ ዘሎን ክሳብ 10 ግንቦት ዝቕጽልን ልምምድ፣ ጸረ ሳብማሪናት ዘጠቓለለ ሓያሎ ወተሃደራዊ ንጥፈታት ይካየድ ከም ዘሎ ኣዘዝቲ ሰራዊት ክልቲኤን ሃገራት ኣፍሊጦም። እተን ሃገራት እዚ ናይ ሎሚ ዓመት ልምምድ ካብ ናይ ዝሓለፉ ዓመታትን ብብዝሕን ብዓይነትን ዝዓበየ ምዃኑ ገሊጸን። ዕላማ ናይዚ ልምምድ ኣካል ናይቲ ወተሃደራዊ ዝምድና ንምድንፋዕ ዘካይድዎ ጻዕሪ ምዃኑ ተሓቢሩ። ህንድን ፈረንሳን ዓመታዊ ሓባራዊ ልምምድ ሓይሊ ባሕሪ ኣብ 1993 ከም ዝወደባ ጸብጻባት ይዝክሩ። ትማሊ 7 ግንቦት ኣብ ጓቲማላ ኣብ ቤት ማእሰርቲ ብዝተኻየደ መጥቃዕቲ ፈኲስ ብረት ብውሕዱ ሸውዓተ ሰባት ተቐቲሎም። እቲ መጥቃዕቲ ኣብ መንጎ እሱራት ድሕሪ ዘጋጠመ ዕግርግር ከም ዝሰዓበ ዝጠቐሰ ፖሊስ ናይታ ሃገር ብውሕዱ 20 ከም ዝቖሰሉ ኣፍሊጡ። ነቲ ዕግርግር ንምህዳእ ብውሕዱ 1500 ኣባላት ሰራዊት እኳ እንተተላእኹ፣ እቶም እሱራት ነቲ ቤት ማእሰርቲ ንልዕሊ 8 ሰዓታት ከም እተቖጻጸርዎ ተገሊጹ። ይኹን እምበር፣ ካብቲ ቤት ማእሰርቲ ብዛዕባ ዘምለጡ እሱራት ዝገልጽ ሓበሬታ ዛጊት የለን። ኣብ ጓቲማላ ኣብ 2016 ብዝተኸስተ ተመሳሳሊ ዕግርግርን መጥቃዕቲ ፈኲስ ብረትን ብውሕዱ 14 ሰባት ከም እተቐትሉ ጸብጻባት ይጠቕሱ። ኣብ ደቡባዊ ምብራቕ ቻይና ተኸሲቱ ዘሎ ሓያል ባርዕ መሮር ኣብ ሃብቲ ገረብ ዕንወት ኣውሪዱ። በቲ ብ7 ግንቦት ዘጋጠመን ገና ዝቕጽል ዘሎን ባርዕ ሰፊሕ ሄክታር ጫካ ከም እተሃሞኸ ዝሕብሩ ሰብ መዚ እታ ሃገር፣ ንምግትኡ ኣማኢት ሰራሕተኛታትን ብርክት ዝበላ ሄሊኮፕተራትን ተዋፊሮም ምህላዎም ገሊጾም። ይኹን እምበር፣ እቲ ሓደጋ ኣብ ዓበይቲ ጎቦታት ብምኽሳቱ፣ ምሉእ ብምሉእ ንምቁጽጻሩ ግዜ ክወስድ ከም ዝኽእል ናይ ቀረባ ተዓዘብቲ ኣሚቶም። ጠንቂ ናይቲ ባርዕ ዛጊት ኣይተፈልጠን ዘሎ። ብ7 ግንቦት ኣብ ደሴታዊት ሃገር ፓፑዋ ኒው ጊኒ 7.2 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ኣብ 130 ኪሎ ሜተር መዓሙቕ ምድሪ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ሰፊሕ ክፋል ናይታ ሃገር ግን ራዕዲ ከም ዝፈጠረ ተገሊጹ። እቲ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተፈሊጡ። ብስነ ህይወታዊ ብዙሕነት ሃብታም ምዃና ኣብ እትግለጽ ፓፑዋ ኒው ጊኒ ብዝኽሰት ተደጋጋሚ ሓደጋታት ምንቅጥቃጥ ምድሪን ህቦብላዊ ማዕበላትን ሰብኣውን ንዋታውን ክሳራታት ከም ዝስዕብ ጸብጻባት የረድኡ። ፓፑዋ ኒው ጊኒ ኣብቲ ብብዝሒ ምንቅጥቃጥ ምድሪ ዘጋጠመሉ ከባቢ ከም እትርከብ ዝሓበሩ ጸብጻባት፣ ኣብ ወርሒ ለካቲት 2018 ኣብታ ሃገር ብዘጋጠመ 7.5 ሬክተር ምንቅጥቃጥ 125 ሰባት ከም ዝሞቱ ይግለጽ። በቲ ምህማም መሬት ዘኸተለ ሓደጋ ናይ ሚልዮናት ዶላራት ቁጠባዊ ክሳራ ከም ዝሰዓበ እውን እቶም ጸብጻባት ብተወሳኺ ይሕብሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 28 ዓመት በዓል ናጽነት ኤርትራ ኣብ ከተማ ከረን ኣብ መንጎ ክፍልታት እዚ ህዝባዊ ሰራዊት ኤርትራ ዝካየድ ዘሎ ስፖርታዊ ውድድር ብ7 ግንቦት እውን ብናይ 21 ኪሎ ሜትር ማለት ፍርቂ ማራቶን ውድድር ቀጺሉ ነይሩ። እዚ ኣብ ጎደናታት ከረን ዝተኻየደ ውድድር ሓያል ምትላኽ ዝተራእዮ ኮይኑ፣ እዚ ዝስዕብ ውጽኢት ተረኺብዎ ኣሎ። ቀዳማይ ሓጎስ ኪዳነ ዳዕሪት ተሸላሚ 4000 ናቕፋ፣ ካልኣይ ተኽለወይኒ ገብረ ኣሊፍ ሓፊር 3500 ናቕፋ፣ ሳልሳይ ዳንኤል ዮሃንስ ላልምባ 3000 ናቕፋ፣ ራብዓይ ዓብዱራሕማን ጣህር 2000 ናቕፋ፣ ሓምሻይ ኣምባሳደር ኣማን መጋርሕ 1800 ናቕፋ፣ ሻድሻይ ሃብቶም ማሕራይ ሓፊር 1500 ናቕፋ፣ ሻውዓይ ቅዱስ ዮሃንስ ላልምባ 1200 ናቕፋ፣ ሻምናይ ሳልሕ ሽፋ ላልምባ 1000 ናቕፋ፣ ታሽዓይ ፈረጅ ሱሌማን ዛግራ 800 ናቕፋ፣ ዓስራይ ኢብራሂም ዑስማን ናቕፋ ተሸላሚ 600 ናቕፋ ብምዃን ዝተዳለወሎም ገንዘባዊ ሽልማት ካብ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።